ቪድዮ 9፣ ኣፍልጦ ናይ ዓለማዊ ዕቑባ። ኣህጉራዊ ዕቑባ ማለት ብፖለቲካዊ ዕቑባን ግዝያዊ ዕቑባን ሱብሲዲያርዮ ምፍላጥ እዩ። ፖለቲካዊ ዕቑባ ማለት ስደተኛ ምዃንካ ተፈሊጥካ፣ እቲ ዝወሃበካ መንቀሳቐሲ ኸኣ ኣብ 5 ዓመት ዝሕደስ ኮይኑ፣ ቀጻሊ ከተሐድሶ እትኽእልን እዩ። ዕቑባ ሱብሲዲያርዮ ማለት ዕቑባ ረኺብካ ንግዝያዊ ዕቑባ ዝብል መንቀሳቐሲ ይወሃበካ፣ ኣብ 5 ዓመት ከኣ ይሕደስ። ኮሚሽን እንተ ኣህጉራዊ ዕቑባ ኣይምልከተካን እዩ፣ ግን ኣብ ሃገረ ጣልያን ክትነብር ደሊኻ ኣለኻ ኢሉ ይሓስብ። ንኩዌስቱራ መንቀሳቐሲ ምኽንያት ሰብኣዊ መሰል ሁማኒታርዩ ኣብ 2 ዓመት ዝሕደስን ንኽህቡኻ ይሓትት። ንኣብነት፣ እቲ ኮሚሽን ናይ ሰብኣዊ መሰል ዕቑባ ሁማኒታርዮ ይግባእካ እዩ ይብል፣ ምኽንያቱ ትሕቲ ዕድመ ወይ ክትመጽእ ከለኻ ትሕቲ ዕድመ፣ ነብሰ ጾር ወይ ንበይንኻ ህጻን ሒዝካ፣ ኣረጊት፣ ስንኩል፣ ሕሙም ምኽንያቱ ተጋሲሶምኻ፣ ኣብ መንገዲ ክትመጽእ ከለኻ ተኣሲርካ ወይ ተሳቒኻ። ምሕዳስ ፐርሜሶ ዲ ሶጆርኖ ማለት ምሕዳስ መንቀሳቐሲ ወረቐት ኣብ ሃገረ ጣልያን ማለት እዩ። ከተሐድስ ምስ ዝሓትት፣ እቲ ኩዌስቱራ ዝህበካ ወረቐት ብተገዳስነት ክትሕዞ ይግባእ። ናይ ግዝያዊ ዕቑባ ሱብሲዲያርያን ናይ ሰብኣዊ መሰል ሁማኒታርያን ፖሊስ ቅድሚ ምሕዳሱ ህልው ኩነታት ሃገርካ የጻሪ ወይ ውልቃዊ ጸገማትካ ብዛዕባ ዕቑባ መሕተቲኻ ቅቡልነት እንተሃልይዎን ዕቑባ ይግባእካ እንተኾይኑን ንምጽራይ። ናይ ፖለቲካዊ ዕቑባ ወይ ናይ ግዝያዊ ዕቑባ ሱብሲዲያርዮን ክትሕደግ ትኽእል። ንዝበለጸ ምላእ ቁጽሪ 9 ምዕጻውን ምድስካልን ተመልከት። መንቀሳቐሲ ናይ ፖለቲካውን መንቀሳቐሲ ናይ ግዝያዊ ዕቑባን ሱብሲዲያርያ መሰል ናይ ምጥርናፍ ስድራ ቤት ይህቡኻ፣ ሪኮንጂንጂመንቶ ፋሚሊያሪ። እዚ ማለት ሰበይትኻ ወይ ሰብኣይኪ፣ ትሕቲ ዕድመ ደቅኻ ሓዳር ዘይብሎም፣ ልዕሊ ዕድመ ደቅኻን እንተ ስንኩላት ኮይኖም፣ ወለድኻ ግን በቲ ልክዕ መንገዲ ናብ ሃገረ ጣልያን ከተእትዎም ትኽእል። ኣብ ከመይ ዓይነት ገዛ ትነብርን ክንደይ ትኽፈልን ክትሕብር ኣይትግደድን ኢኻ። መንቀሳቐሲ ናይ ፖለቲካዊን መንቀሳቐሲ ግዝያዊ ዕቑባን ሱብሲዲያርያ ናይ ነዊሕ ዓመታት መንቀሳቐሲ UE ንኽትሓትት መሰል ይህቡኻ። እዚ ማለት ዝወድቀሉ ዕለት ዘይብሉ መንቀሳቐሲ ናብ ምሉእ ሃገራት ኤውሮጳ ክትንቀሳቐሰሉ ክሳብ 3 ወርሒ፣ ክትሰርሓሉ ንልዕሊ 3 ወርሒ ዘኽእለካ መንቀሳቐሲ እዩ። ሰበይትኻ ወይ ሰብኣይኪ፣ ትሕቲ ዕድመ ደቅኻ፣ ልዕሊ ዕድመ ደቅኻ ስንኩላት እንተኾይኖም፣ ወለድኻ ኣላይኦም እንተኾንካን፣ ልክዕ ከምቲ ናትካ መንቀሳቐሲ ናይ ነዊሕ ዓመታት UE ክወስዱ ይኽእሉ እዮም፣ ግን ፈተና ናይ ቋንቋ ሃገረ ጣልያን ክገብሩ ኣለዎም። ናይ ነዊሕ ዓመታት መንቀሳቐሲ UE ንኽትረክብ ካብ ቤት ፍርዲ ክልተ ወረቓቕቲ ከተምጽእ ኣለካ። እታ ካሰላርዮ ጁዲስያለ ካብ ገበን ነጻ ምዃንካ ሰርቲፊኬት ናይ ካሪኪ ፔደንቲ ምስ መንግስቲ ይኹን ካልእ ውልቀ ሰባት ዝተታሕዘ ዕዳ ከም ዘይብልካን ክልተ ሰነዳት ሓደገኛ ከም ዘይኮንካ ዝሕብራ እየን። ስራሕ እውን ክህልወካ ኣለዎ፣ እኹል ዝኾነ ደሞዝ ትኽፈለሉን። ፎቶኮፒ ናይ ፓስፖርትኻ ወይ ናይ ስደተኛ ፓስፖርትኻ ክህልወካ ኣለዎ። ስደተኛ ምዃንካ ስለ ዝተረጋገጸልካ፣ እቲ ኮስቱራ ፓስፖርት ናይ ስደተኛታት ኣብ 5 ዓመት ዝሕደስ ይህበካ። እንተ ናይ ግዝያዊ ዕቑባ ሱብሲድያርያ ወይ ሁማኒታርያ ናይ ሰብኣዊ መሰል መንቀሳቐሲ ዘለካ፣ ግን ናይ ሃገርካ ኤምባሲ ፓስፖርት ክትሓትት ትኽእል ኢኻ። እንተ ክትሓቶ ዘይደለኻ፣ በዚ ጸገማት እቲ ኮስቱራ ናይ ስደተኛታት ፓስፖርት ይህበካ፣ ምስቲ ዝተዋሃብካዮ መንቀሳቐሲ ዝሕደስ። እንተ ንመንግስቲ ጣልያን ሓደገኛ ኾንካ፣ ፓስፖርት ናይ ስደተኛታት ኣይወሃበካን እዩ። መንቀሳቐሲ ናይ ፖለቲካዊ፣ መንቀሳቐሲ ናይ ግዝያዊ ዕቑባ ሱብሲድያርያ፣ መንቀሳቐሲ ናይ ሰብኣዊ መሰል ሁማኒታርያ፣ ኣብ ስፕራር ን6 ወርሒ ክትቅመጥ መሰል ይህቡኻ። እንተ ትሕቲ ዕድመ፣ ስንኩል፣ ኣረጊት፣ ጥንስቲ፣ ንበይንኻ ምስ ወድኻ፣ ተጋሲሶምኺ እንተ ሓሚምኪ ኮንካ ግን ንልዕሊ 6 ወርሒ ክትቅመጥ ትሓትት። መንቀሳቐሲ ፖለቲካን መንቀሳቐሲ ናይ ግዝያዊ ዕቑባ ሱብሲድያርያን መንቀሳቐሲ ሰብኣዊ መሰል ሁማኒታርያን ናይ ትምህርትን ስራሕን መሰል ይህቡኻ። ነቲ ናይ ግዝያዊ ዕቑባ ሱብሲድያርያ ንመንቀሳቐሲ ናይ ሰብኣዊ መሰል ሁማኒታርያን ብናይ ስራሕ መንቀሳቐሲ ክትቅይሮም ትኽእል። እዚ ማለት ነቲ ናይ ግዝያዊ ዕቑባ ወይ ናይ ሰብኣዊ መሰል ዕቑባ ትነጽጎ ኣለኻ ማለት እዩ።